ዘለኹም ኣህዋት ሓደ ኮይና ሎሚውን ክነምለ ኮይና ንጎይታ እግዚአብሔር ይመስገን ሓንቲ ቃል ከነብቤ ካብ መጽሐፍ ቅዱስ ሞ ብጌርና ክንጅምሪና አብሮሜ ምዕራፍ 5 ካፍ ፍቅዲ 6 ማለት እዩ ገና ድኩማት ከለና ክርስቶስ በግዚኡ ምእንቲ አመጽቲ ሞተ አብክንዲ ሓደ ጻድቅ እኳ ዝርከብ አብክንዲ ሓደ ጻድቅ ዝመውት እኳ ዝርከብ አይመስልን እንዲ አብክንዲ እቲ ጽቦ ዝገበረሉ ከመውት ዝደፍርሲ ምናልባሽ አይም ተሳአነን ይኸውን ግና ከንህና ገና ኃጣን ከለና ክርስቶስ አብክንዳና ሞይቱ ይሞ አምላኽ እታ ፍቅሩ ናዓና በዚ የርያሎ እግዚአብሔር ስተመስገነ ይሁን ሎሚ ንኩላትና እግዚአብሔር ንኩሉ ሰብ ከምዛ ፍቅር ጎይታ ይፍቅረኩም ይክብለኩም የመጽ እግዚአብሔር ይመስገን ነቶም ጎይታ ከምዛ ፍቅረና ንፈልጥ ጎይታ ሕጂውን ስለዘይ ጽገብ አብጸጽባ ሐዲሽ ስለዝኾነ ሕጂውን መሊስና በህብረት ክነምል ኮይና ነቶም ጎይታ ይፍቅረን ዲዩ ኢልና ንሐትትን ዘይርዳአና እንደማ ይፍቅረኩም አሎ ኢለ ይመጻለሁ እግዚአብሔር ይመስገን ምክንያቱም ቃል እግዚአብሔር ለሊ ኩሉ ሐቀኛ ስለዝሆነ አምላኽ በይኑ ሐቀኛ ስለዝሆነ ቃሉ ከሙ ስለዝብለና ነው ድማ ንዛረባለና ይድመኩም አለሁ በሃደክነ ምልክ ጎይታ ይባረክ እስከ እግዚአብሔር ይመስገን በብ ዘለና ይኮይና አብዘ ዘለና ይኮይና ኢየሱስ አብ ህይወትና ክንእድሞይና ሃሌሉያ ኢየሱስ እኮ ሰውን ይወዳል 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 ኢየሱስ እኮ አይለመድም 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 ኢየሱስ ይፈትናናዩ ነሆ አብደገ ቤት ኮይነ ኳኳ ይብላለሁ ይዝብል ኩል ሻዕ ኢየሱስ ናና ይዝጽበይና ሞስከ ጊዜና ሀቦ እድልና ሀቦ ሃሌሉያ ክትንክፈና ክግዘና ክረዳአና ከጸናናአና ሃሌሉያ ይሰማኛል ህልውናው ይሰማኛል መገኘቱ ይሰማኛል ህልውናው ይሰማኛል መገኘቱ
እጁ ነካኝ ክብሩ ነካኝ እንደ ሌላ ሰው አደረገኝ መንፈስ ነካኝ ክብሩ ነካኝ እንደ ሌላ ሰው አደረገኝ እጁ ነካኝ ክብሩ ነካኝ እንደ ሌላ ሰው አደረገኝ ምናልባት ኣብ ደገ ንነብር ማለት እዩ ካብ ዓድና ወፂና ኣብ ስደት ዘለና ከምዚ ዓይነት ኣጋጣሚታት ከጋጥም ይኽእል እንዲሁ ሕጂ እንዳምለኽና እስከ እንዳስተንተና ንእግዚአብሔር ክነምልኽ ኮይና በዚ ቃል መጽሐፍ ቅዱስ ናይ ኩላትና ሓደ ስለ ዝኾነ ኣብ ብዙ ቤቱ ስለ ዘሎ ካብኡ ስለ ዘንብብ ብሓቂ ድማ እቲ ንነብሮ ህይወት ከምኡ ስለ ዝኾነስ ንጎይታ ንምምላኽ ዝህዙና ነገራት ኩሉ ከምቲ ሓድሽ ነገር ኣይኮነን ኩሉ ዝነበረ ሕጂ ንሃልፎ ዘለናውን እቲ ዝነበረ እዩ ዝድገም ዘሎ በዓል ሲድራቅ ሚሳቅን አብደነጎን ዝሓለፍዎ ነገር ከንብበልኩም እሞ እንታይ ኮይኖም ሲድራቅ ሚሳቅ አብደነጎ ክስታይ ምስ ገበሩ ቲ ንጉስ ክፈርዶም ምስ ገደስ እንተደሊካ ፍረደና እምበር ንህናስ ነቲ ዘቆምካዮ ምስልስ ኣይንሰግድኒና ኢሎሞ መጀመርታውን ነቶም አማልክቲ ትንቢት ዳንኤል 4 ምዕራፍ 4 ምዕራፍ 5 እዩ ዘሎ ነቶም አማልክቲ ቅድሚኡን ንአማልክቲ ኣይሰግዱን እዮም ነይሮ ዳሃር ድማ ላስትሊ ድማ ነቲ ዝቆመ ምስሊ ስለዘይ ሰገዱ ተፈሪዶም ኣብ ስደት እዮም ዘለው ህጅንህና ልክ ከምቲ ነብሮ ዘለና ኣብ ስደት እዮም ዘለው ነቶም አማልክቲ ድማ ኣብ ስደት ኮይኖም እዮም ዘሰገዱ ዳሃር ድማ ተፈሪዶም ህጅስ ንስደት ዘወፈዮም አምላክ ከም እንደገና ይእመንዎሎ እግዚአብሔር ዝተመስገነ ይሁን ንህናከ ኣብቲ ዘለናዮ ኩነታት ንእግዚአብሔር ነምልኾ ዲና እስከ አማልክቲ ኩሉ مملاك قديفنا ناب እግዚአብሔር ክንጥወ بزي قدس تينا حالفو زلنا كونتات بزي قدس ناي همامنا ديو ناي شجرنا ديو everything كابتي نملخو أملاك حجون كنك أساق أسونا كي كونس مليسنا كنملخو እግዚአብሔር استمسغن يخون اسكا بحنسا كوينا كنملخو إنا تي زي لوت زرد أملاك هجون كن إمانينا بحري إግዚአብሔር كل شيء السيو كن إمانوينا بزي قدس ناتنا كونتات بزي قدس نهالفو كونتات كمو يميلومو ونقوس يلومو كم دقنا ملاش مهاوي اللينا نيو مكنياتو ميلومو نتيزك كايو مثل عين سجدنينا أملاخي مسجن سكا كنا ملوكوينا هجون كن إمانينا إግዚአብሔር سنايو كن بلوينا هاليلويا زي لوت أملاخنا نجاراتي لوت أبزمنات سوت صادق እግዚአብሔር يمسجن هاليلويا እስከዛሬ ካንተ ጋር ኖሬ ተጉዣለሁ ብዙ አብሬ አንዱ ሲሄድ አንዱ ሲመጣ አትለወጥ አንተ ግን ጌታ ጥቁር አይል ፊት አይቀየር
አትዘጋው የምሕረቱን በር ኧረ ስንቱ ጭንቁን ረስቶ እፎይ ብሏል አንተ ላይ ታምኖ እስከ ዛሬ ካንተ ጋር ኖሬ ተጉዣለሁ ብዙ አብሬ አንዱ ሲሄድ አንዱ ሲመጣ አትለወጥ አንተ ግን ጌታ ጥቁር አይል ፊት አይቀየር አትዘጋው የምሕረቱን በር ኧረ ጭንቁን ረስቶ እፎይ ብሏል ባንተ ላይ ታምኖ አንተ ማለት ለኔ ዘመን ሲከፋ ሕይወት ሲከብደኝ ስሜቴን አይተ ዝም አትልም እያንዳንዱ መሜ ይሰማሃል ስሜቴን አይተ ዝም አትልም እያንዳንዱ መሜ ይሰማሃል ሃሌሉያ እግዚአብሔር ይስምዖዩ ቲናሃልፎ ኩነታት ይርድኦዩ ሃሌሉያ ስቃይ በለን ስቕ ዝበለ ይመስለና ግን ስቃይ በለን እጁን አይብልን እዩ እግዚአብሔር ይመስገን ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ የኔ ወዳጅ ነህ የኔ አባት ነህ ሃሌሉያ ሃሌሉያ ወዳጅ ሃሌሉያ አባት ሃሌሉያ
ወዳጅ ንበሎ ሃሌሉያ የኔ ወዳጅ የኔ አባት የኔ ፍቅር የኔ እረኛ የኔ ወዳጅ የኔ አባት የኔ ፍቅር የኔ ጋሻ የኔ ወዳጅ ሃሌሉያ ወላይን ራዮ ቲናቶ ማገዛይን ራዮ ቴሌም ሰለና ብዛባናይ ብዛባናይ ሁሉ ረዳይ ካፍን ምኒና በሐሪውን መኒና ሃሌሉያ ነንቆይና ሀጆን ከነውጀሉና ሀጋዚ ምዃኑ ሃሌሉያ አሜን ረዳኢኻ ረዳኢ
ዘለና ኣብ ሰማይና ምድሪን እግዚአብሔር ይመስገን ነፍስና ትጸምኦ ድማ ነው እዩ ናቱ ፕሬዘንስ ናቱ ህላውነት ለሊ ኩሉ እግዚአብሔር ይመስገን አብቃሉ በቃሉ ንረክቦ ምንጋፍን በቃሉ ንረክቦ ምጽንናን ካብ ለሊ ምንም ነገር ይበልጽ እግዚአብሔር ይመስገን ህጁን ክነምልኮ ኢና አምላክ ይመስገን እሱ ከጸናናና እሱ ክፍውሰና እስከነ ነፍስና ክነፍቅደላይና ከምቲ ካለ ነገር ክነሐስብ ነቲ ሐሳብ ጊዜ ንህቦ እስከ ቁርብ ጊዜስ ጎይታና አና ክዛረበናን አውሽጥና ድማቲ ንሱ ዝደልዮ ክገብረን ጊዜን ሐቦ ለነፍስና ጊዜን ሐባ እስከ ንጎይታ ነቲ ፍትዋ ክትረክቦ ሃሌሉያ ሃሌሉያ ድምፁ መጸናኒና ድምፁ ፈዋሲና እግዚአብሔር ይመስገን ድምፁስ ታይብለና ከም ሲፈስስ ሐዚን እግዚአብሔር ይመስገን ድምፅ እግዚአብሔር በብዙ ነገር ተመስይሉሎ ነው ብሎይና ማዓዛ ህይወት አለው ብሎይና ድምፅታና ህይወት እዩ ብሎይና እግዚአብሔር ይመስገን አምላክ መናገፊና ሃሌሉያ ፍቱና ኢየሱስ ሃሌሉያ ሜሬቤቤያ ማማ ሶዶሎሮዶቦሲያ ሪቤቤያ ማማ ኑራን ዋናራና ማማ ኢየሱስ ፈትወካይና ፍቱና ይሃ ኢየሱስ ሃሌሉያ Hallelujah.
ያንተ ፍቅር ይዛለች አቤቱ አንተ መልካም ነህ መልካም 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 አቤቱ አንተ ፍቅር ነህ ፍቅር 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 አቤቱ አንተ ረዳት ነህ ረዳት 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 ነህ አቤቱ አንተ አጋዥ ነህ አጋዥ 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 ነህ እናመሰግንሃለን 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 ምስጋና ይገባል ጌታ ሃሌሉያ እናመሰግንሃለን አሜን ምስጋና መስግኖን ጌታ ሃሌሉያ አምላክና ስለዚህ ሆነ ሃሌሉያ ስለዚህ ግቦ ንሱ ጻድቅ እዩ ብግብሪ ዳቱ ድማ ሃሌሉያ ምዞን እዩ ሃሌሉያ አሜን እናመሰግንሃለን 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 እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር የሚያመልኩትን የእሱ የሆኑትን በፈተና ሆነው የሚያለቅሱትን የሚያመልኩትን የእሱ የሆኑትን በፈተና ሆነው የሚያለቅሱትን እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር አሜን እግዚአብሔር ያውቃል ከመጌሩ ብቻውና እግዚአብሔር ይፈልጥ ሃሌሉያ መናግን ለምልኮ እግዚአብሔር ሃሌሉያ እሱ አምላክ ስለዚህ ሆነ አምላክና ስለዚህ ሆነ ሃሌሉያ ነፍስና ትሰሞ ነፍስና ዘአረፈት እግዚአብሔር ይመስገን ሃሌሉያ ሃሌሉያ ነፍስና ትፈቶ ሃሌሉያ ቱና ኢየሱስ ሃሌሉያ እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር እንዴት እንዲያድን ያውቃል እግዚአብሔር ያውቃል እግዚአብሔር እንዴት እንዲያስመልጥ ያውቃል እግዚአብሔር ያውቃል እግዚአብሔር
እግዚአብሔር ይሁን።
سلام أملاخ بقولتنا مدحنا يسوع كريستوس نعخاتكم يخون أب زوم زلهم كم لما أب فيسبوك كوينهم تكافل لهم زابير مسجن زابير دما لو معلتي عند الهبونا كم بقالك زابير بعمله بمسكانه بكلمة زابير كنقرب عدل سلازر خبنا أنا أملاخ كبري خنو كابتن عيد حلفة زنبرة تمرتنا ويدما سبكت نأملاخ من مسكان ويدما نأملاخ موداس زبل لو معلتون مسؤول متحاحز لو أرستي كم بعد أملاخ كنرينا زابير مسجن لذي نشتي حتير صلوت كلاتنا أبدا لنا يخوينا كنصلينا صلاة زمت قالك زابير بدحري إدمات خلنا نبقى الأملاك نحل فينا كلاتنا نصلي بروق سمياو زابير ربو بيسوس كريستوس شم تمسكن نمسكنك كالونا زابير قويتا سراوي تابو بزا ساعات زيا أب قدمي خا نقرب عدل سلازهاب كانا بزعبا خا نزارب نعخا نملخ نعخا نمسكن ببيت كريستيان درجه باتي بموت تنسائن ودخا يسوس كريستوس رخبنا يعدل بشم يسوس كريستوس دقي منا نمسكنك كالونا حجي دما እግዚአብሔር ጎይታ ሰራዊት አቦ بشم يسوس كريستوس سمرتك ما اخذنا خون እግዚአብሔር ጎይታ ሰራዊት አቦ አብቃልካ ምርዳ አክትበና ምብራህ ክትበና ንጽልሎና እግዚአብሔር አቦ ዝኩሉ ስለትገብራ ዚና ነመስክነካ ክብር ድማ ነህበካሎና በጎይታናን በመድኃኒናን በኢየሱስ ክርስቶስ ሽሚልካ አሜን سلام أملاخنا عهدكم يكون كل خاتكم على زومكم ودما بفيسبوك تكتاتلو زلهم كم تي أقدم استزاربكو عبد حلف جيزة بزعبا مسجانا ويدما بزعبا وداسي زبل كم ودما بزعبا مسجانا مسوات مسجانا زبل زلوا في اللي رئينا نيرنامو لو ما علت دماني نعو نشتي حسابات ندحريت تملسها بيله بمرأي نافتي نايلوم معلتي حساباتي خيده من الواش عبد حلفة تذكرون تداخونكم بزعبا مونغو مسغانان مسوات مسغانان زلو في اللي رئينا نيرنا اتي مسغانا ويدما وداسي زبل حسابات ام مصحف قدسنا بفلاي اب افيسون كم زرعنا يو እግዚአብሔር ካመጀመርታ አትሒዙ ንዑኡ ኸነ መስግን ወይ ድማ ንዑኡ ኽንውድስ እግዚአብሔር ከም ዝፈጠረና ዝተፈጠርናሉ ዓላማ ድማ ምዃኑና አምላኽ ምውዳስ ወይ ድማ አምላኽ ምምስጋን ርኢና ነርና እግዚአብሔር ድማ ምስጋና ዝበሃል ነገራት ከም ዝፈቱ ካብ መወከሲ ሕግ ተፈጥሮ ገዛ ርእስና ብምብጋስ መስዋዕት ተሓይዝና ርኢና ነርና ንዑኡ ንእሽተይቲ መስዋዕቲ ምስጋናን ዝብል ሓሳባት ፍልልይ ክንሪኦይና بدحري شعوء نافتي كندي نايلو معالتي ملأختي كمزمور داويت عسران كم دم عسران حدن ما بقاس بمقبار نخلتي عرافات بمنباب حدا نتبتات كنرينا مالج أب إفيسون قدامي معراف كاب 10 حدث 10 تقلت دلو كم زيبل نحنا قدم بخرسوس تسفاز قبرنا نوداسي خبرو انت نكون نحنا بتي كله كمتي مخرف قادو بحسابو زقبر قدم تمدبنا نتعد الرستي بو رخبنا يويلو عبد حلف جيزي حوار باولوس نز نغرات زي خزارب كله كمسرائيلاوي وكيلو نحنا زبل حسابات كمستزاربه ناتي عد الرستي دبل حسابات تما مالت እግዚአብሔር ካም መጀመርታ ዝነበረ መደቡ ክፈጥረና ኮሎ ንውዳሴ خبرو ወይ ድማ ንዑመታን ከነخبر ወይ ድማ ንዑመታን ከነመስግን እግዚአብሔር ከም ዝፈጠረና እዚ ዕድል ዝግና በቲ ምኽንያት ኃጢአት ወይ ድማ በምኽንያት አበሳናይ አዳም ሰብ ካብ እግዚአብሔር ስለስተፈልየ ግን እዚ ነገራት እዚ ድማ ተነፊግዎ ከም ዝነበረ ግን አምላኽ አቡሊ ኪዳን ብጽላሎታው መንገዲ ዳሕራይ ድማ ነቲ ዝነበረ ዘለዓለማዊ ምኽሩ ወይ ድማ ነቲ አምላኽ ዝመደቦ ንዑኡ ኸነ መስግን ወይ ድማ ንዑኡ ኸነ ምልኽ ዕድል ርስቲ ንዑኡ ድማ በኢየሱስ ክርስቶስ ከም ዝረኸብናዮ ሐዋርያ ጳውሎስ ተዛሪብሎ ንሕናውን ከማ አሕዛብ ንዑኡ ከምቲ እቶም እስራኤላውያን ነተስፋዝ ገበርዎ ወይ ድማ ተስፋዝ ነበሮ ሞነት ዕድርስቲ በኢየሱስ ክርስቶስ ዝረኸብዎ ንሕና ድማ በኢየሱስ ክርስቶስ ከም ዝረኸብናዮ ንአምላኽ ምምስጋን ወይ ድማ ንአምላኽ ምውዳስ ፕሪቪሌጅ ምዃኑ ወይ ድማኒ ዕድል ምዃኑ ርኢና ነርና ማለት እዩ ንአምላኽ ምምስጋንሲ ዕድል እዩ ወይ ድማ ናብ አምላኽ ምስጋና ከምቅራብ ወይ ድማ ምውዳስ ነቲ ዝተፈጠር ካሉ ዓላማ ምንባር ንዑኡ እዚ ነገራት እዚ ምርዳእ ንዑኡ ምንባርን
عابي عدل ويدما عابي تعدل تمخانو رئينا نيرنا والي دحري ودكت جن إذا حجي زلنا يو ويدما إذا حجي النقربو مسجانا جن نتايو لنا نيرنا مسواتي مسجانا زي بالحسابات رئينا نيرنا ما أنت زد ماني بفلا يا إبراويان معرف 10 و3 قاب 10 حدث قا 10 و5 كم زي بالحسابات هالو بفلا يتي تحسو نايت حسابات انت دار إنايو مس مسواتي مس تتعهز ويدما مس فتنا مس مكراز تتعهز نجارات مقانو كم زيلو له اتي بليك كهنات سلاحاتيات ام مقدس زاتو زنبر دم انسساتات اتي سغاتاتن او وصاي سفر يحرر نبرمو نحناس اتومنت دنكان زغلغلو كاقو خبلعو مسل زيبلهم مسوي አሎና ስለዚህ ኢየሱስ ከአ በደሙ ነህዝቢ ምእንት ቅድስ ይሉ አወጻኢ አብ ከተማ መከራ ጸገበ ነታ እትመጽእ ንደሊ አሎና እንበር አብዚ እትነብር ከተማ ይብልናን እሞ ሕጂ ጸርፊ ተሰኪምና ናወጻ ሰፈርና ኡንውጻ መስበለ እንባር ቦኡ ናአምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረኸና ፍር እንታይ ንግበር ኢሉ ነቅርብ ኢሉ ስለዚህ መስዋዕት ዝብል ሐሳባት እንተዳርኢናዮ ምስና ኢየሱስ ክርስቶስ በመተሐሐዝ ናዓናውን ክዛርብ ኮሎ እንታይ ኢሉ መከራ ከም ዘሎና መከራ ከም ንጸግብ ፈተና ከም ዘሎ ግን ቆሙ እንሃለው ወክነሱ ግን መስዋዕት ምስጋና ግን አምላክ ከነቅርብ ከም ዘሎና ግን መጽሐፍ ቅዱስ ይነግረና ንሱ ድማ እንታይ ኢሉ ንስሙ ዝእመና ፍረኸና ፍር ማለት መስዋዕት ምስጋና መታን ከነቅርብ ኢሉ ተዛሪቡሎ ናይ ዕብራውያን ጸሐፍ ማለት እዚ እንታይ ማለት እንተዳይልና ኣብቲ መጀመርታ ቀድሞ ውድቀት ናይ እግዚአብሔር ዝነበረ ዓላማ ናይ እግዚአብሔር ዝነበረ ምኽሪ በቲ ንሱ ዝገበሮ ዘበለ ነገራት በቲ ንሱ ዝሃበና ጸጋ ወይ ድማ እቲ ሕጂ ኮመን ግሬስ ኢልና እንጽውዖ ወይ ድማ ንዓና ዝተዋህበ ነገራት ብኡ ተደሲትና ወይ ድማ ብኡ ተሐጉስና ንአምላኽ ምስጋና ከነቅርብ እቲ ዝገበሮ ሁሉ ተግባር አዳው ብምርአይ ከአ ብኡ ብምግራም ንአምላኽ ክንውድስ እግዚአብሔር ነዚ ነገራት እዚ ፈጢሩና ነይሩ ብድሕሪኡ ግን ውድቀት ዝበሃል ነገራት ምስመጸ ግን እቲ ምስ አምላኽ ዝነበረና ሕብረት ንባዕሉ ሓደ ተቋሪጹ ካላይ ካዛ ምድሪ እዚኣ ኸኣኒ እዚ ሕጂ ንሪኦ ዘለና ብሙልኡ ጭራሕ ምራሕ ወይ ድማ ናይ መከራ ናይ ፈተናን ወይ ድማ ናይ ሽግርን ዓለም ስለ ዝኾነት ኣብኣ ኸኣ ስለ ዘሎና ببوزح فتنات ستخببنا سباتنا ما ندرسو بمغنيات امنتنا فتنا خلونا خليو كال دما كم سبات ابزا ودقت علم سلازلونا دما ببوزح شجرن مكران ستخببنا سبات سلازغنا كم تنخالوت شجرن مكران زفارارقوم كوم دما شجرن مكران سفارارقنا سباتنا جنا إذا نجارات إذا نحلو وجنا نسمو كن أمن مسوعة مسجانا خنا قرب نأملخ كنا خبرو كم زلنا متحف قدسي زارب الناس لازد ما مسوعة مسجانا خنا قرب نسمو زمنا فرقنا فرق هلوانا خم زلوا متحف قدس تزاري بالناس زلوا معلج سلازي مسجانا قدمود كات نزلوا نجارات مسوعة مسجانا جن حجي أبزا ودقت علم كوينا مش شجرن مسبتنا النات قافتنا نجارات كم دلوا نحلو وخلونا أملخ كنا مسجن كم زلنا إنا تماهرنا نيرنا ده حلفة جيزة خزارب كله خميلة بزوج جيزة زمرتي ويدما مرحتني عمله أمدرخ وتيم خزارب كله كم زيلهم يزارب يوم يقر من نيرو عن توي سلام حفتناون قوم إلى تزاربا نجارات كم دلوا ونحلوا خلوا زي تملسوا نجارات كم دلوا ونحلوا خلوا فتناتات كم زلوا ونحلوا خلوا شجر كم زلوا ونحلوا خلوا بفلا أبز جيزة دم 5 سبات كن ريق خلنا عالمنا ببوزحنا البوليتيكا نوتي بفلاي زنحنا زلنا يو كم هاجرن كم هزبن تنعنا زملكات حبرتسب تدعر إنايو ببوزح شجرن مكران ببوزحنا البوليتيكا وقوس زحلف دلو هزبي نعنا دم ما يتنكفنايو بز نجارات زي لبنا انتهى لو انت رايلنا وهي لو حزن لو زي تملس حتى لنا نه هاجرنا نجارات كن رئي كلنا دي ولا بكبابينا دلو نجارات كن رئي كلنا دي جن إذا نجارات زي نمسجانان نتينا أملاك كنملخ زلنا ويدما خن أمنا دلنا مسوعة مسجانا خن قربولو زلنا جن كحد جنا يقولون نسخ من دلونا حلو وقولو بزعبوا الناس لنا خلنا أبنا برانا بهوتنا بقعزنا زي تملس حتوتاتنا حلونا قولو بزعبوا من الناس لنا خلنا نأملخ مسجان نأملخ موداس جن تايكن جبر يبلنا كن حد يبلنا مخنياتو أملاخ مسجان زجبوا سلازغنا أملاخ كودس زجبوا أملاخ سلازغنا سلازي نايلومي مرتنا مستي نايد حالفه متحاز زلو كابزي نجارات زي مبغسي بمغبارينا خنزارب يابير مسكن لو معلتي بزح زبله طقسታት كنببي تعغسوني يخم እግዚአብሔር መስገን ሓደ ነጥብታት ድማ ካፍተ ሐሳባት ክንሪና መእተው ናይ ትምርትና ኣብ መዝሙር ዳዊት ምዕራፍ 20 ሓደን ዘሎ ብምልኡ
كننبوينا እግዚአብሔር መስገን ከምዚ ይብል እግዚአብሔር በመዓልት ጸበባ ይስማዕኻ ምዕራፍ 20 ደንብብ ደለኹ ስም አምላኽ ያዕቆብ ልዕል የብልካ ካብ መቅደሱ ረድኤቱ ይስተደልካ ካብ ጽዮን ካ ይደግፍካ ንመስዋዕት ብልዕኻ ዘበለ ይዘክሮ ንመስዋዕት ምሕራርካ ይቀበሎ ነቲ ልብኻ ዝምነዮ ይሃብካ ንምኽርኻ ዘበለ ይፈጽሞ ብምንጋፍካ እልል ንብል ንሰንደቕ ዕላማናውን ብስም አምላኽና ነልዕሎ ንኹሉ ልማኖኻ እግዚአብሔር ይፈጽሞ ንቁቡ እግዚአብሔር ከም ዘድሕኖ ሕጂ ፈለጥኩ ብናይታ የማነይቲ ሓይሊ ምድሓን ካብ ቅድስቲ ሰማይ ክምልሰሉ እዩ ገሊኦም ብሰረገላታት ይእመኑ ገሊኦም ብሰረገላታት ገሊኣቶምን በፍራስ ይእመኑ ንሕና ግና ንስም እግዚአብሔር አምላኽና ክንዝክሮ ኢና ንሳቶም ደኒኖም ወዲቆም ንሕና ግና ደልዲልና ንቀውም ወእግዚአብሔር ንንጉስ አድሕኖ በታ ንጠርዓላ መዓልቲ ከዓ ይስማዓና ኢሉ ምዕራፍ 20 ካብ 1 እስካዕ 9 ዘሎ አንቢበ ደለኹ ምዕራፍ 21 ከዓ ንርአዮ ወእግዚአብሔር ንንጉስ በኃይልኻ ይተሐጎስ ብምድሓንካ ክንደይ ኣዝዩ ዘይፍሳሕ ትምኒት ልቡ ሂብካዮ ልማኖ ኸናፍሩ ኣይከላእኻዮን ምስ በረኸትን ሰናይን ተቐባቢልካዮ ኢኻ እሞ ኣብ ርእሱ ዘውዲ ጹሪ ወርቂ ደፋእኻሉ ህይወት ለመነካ ምንዋሕ ዕድመ ንሓዋሩ ንዘለዓለምን ሃብካዮ ብሳላ ምድሓንካ ክብሩ ዓብዩ ድንቅን ግርማን ድማ ወሰካዮ ንዘለዓለም ንበረኸት ጌርካዮ ኢኻ እሞ ኣብ ቅድሜኻ ብደስታ ሕጎስ እቲ ንጉስ በእግዚአብሔር ይእመን እሞ ብምሕረት ልዑል ኮቶ ኣይዛባዕን እዩ ጸላእትኻ ዘበሉ ኢድካ ክትረኽቦም እያ የማነይትኻ ነቶም ዝጸልኡኻ ክትረኽቦም እያ ምስእት በጽሖምሲ ከም ርሱን እቶን ክትገብሮም ኢኻ እግዚአብሔር ብቁጥዓኡ ክውሕጦም ሓዊ ድማ ክበልዖም እዩ ንፍሪኦም ካብ ምድሪ ንዘርኦም እውን ካብ ማእኸል ደቂ ሰብ ከተጥፎ ኢኻ ክፍኣት ሓሊኖም ልካዮም እሞ ዘየስልጥዎ እከይ መኸሩ ዝባኖም ከተምልሶም ኢኻ እሞ ቀስቲ ናብ ግንባሮም ኣቢልካ ከተዳሉ ኢኻ ወእግዚአብሔር ብሓይልኻ ልዕል በል ንስልጣንካ ክንዝምርን ክንውድስን ኢና ኢሉ እግዚአብሔር መስገን ነዛ ሓሳባት እዚ ኸዓጽዎ ኩሎ እንታይ ኢሉ ንስልጣንካ እንታይ ክንገብር ክንዝምርን ክንውድስን ኢና እግዚአብሔር መስገን ኣብቲ መወዳእታ መእሰሪ ሓሳብ ካብ ዝኽልተ ምዕራፋት ገለገለ ሓሳባት ብምውሳድ እቲ ናይ መወዳእታ ቀንዲ ነጥብና ግን እንታይ እንተዳኢልና ንስምካ እንታይ ክንገብር ክንዝምርን ክንውድስን ኢና ንስምካ ከነመስግን ኢና ኢሉ ይዛረብ ደሎ ኣብዚ ጽሑፍ እዚ እንተዳሪእናዮ ምዕራፍ 20 ምዕራፍ 21 ምዕራፍ 22 እውን ውርዲልና ሰለስተ ምዕራፋት እንተዳሪእናዮ ዳዊት ኣብ ዘበኑ ብዛዕባ ኢየሱስ ክርስቶስ ወይ ድማ ብዛዕባ ናይ መስቀል ዕዮና ኢየሱስ ክርስቶስን ብድሕሪኡ ንዘሎ ነገራትን ትንቢታዊ መልእኽቲ እዩ ተነቢደሎ ዳዊት ኣብ ዘበኑ እንተዳሪእናዮ ብዙሕ ትንቢታዊ ኣብ ገለ ከም ቀዳማይ ኣካል ምስ ገዛእ ርእሱ ዝተተሓሓዘ ኣብ ገለ ግዜ ከም ካልኣይ ኣካል ብዛዕባ ካልእ ሰብ ከም ዝዛረብ ደሎ ኣብ ገለ ግዜ ከዓ ብዛዕባ ሓደ ኣካል ንኻልእ ሰብ ይዛረብ ከም ዘሎ ብሳልሳይ ኣካል ትንቢታዊ መልእኽቲ ብዛዕባ ኢየሱስ ክርስቶስ ተዛሪቡ ንረኽቦ ኢና ዳዊት ኣብ ዘበኑ እንተዳሪእናዮ ብርግጽ ንጉስ እዩ ኣብ ገለ ሓሳባት ናይ መጽሓፍ ቅዱስ እንተዳሪእናዮ ግን ዳዊት ድማ ነቢይ ነይሩ መንፈስ እግዚአብሔር ብኡኡ ገይሩ ብዛዕባ ናይ ኢየሱስ ክርስቶስን ኢየሱስ ክርስቶስ ዝገበሮም ነገራትን እንታይ ገይሩ እንተዳኢልና ተነቢዩ ዳዊት ስለዚህ ምዕራፍ 20 ምዕራፍ 21 እንተዳሪእናዮ ብዙሓት ናይ መጽሓፍ ቅዱስ ምሁራት እውን ከም ዝሰምዕሉ ኣብቲ ናይ ኩነታት ሓቅነት ምስ ገዛእ ርእሱ ዝተተሓሓዘ ነገራት ነይርዎ ኪንዮት ናይ ኩነታት ሓቅነት ደሎ መንፈሳዊ ሓቂ ግን ትንቢታዊ መልእኽቲ ከም ዝነበረ እዩ ዝነግረና ንምሳሌ እኳ ብቐሊሉ ክርዳእና ብዝኽእል ምዕራፍ 22 እንተዳሪእናዮ ፍቕዲ ሓደ ከምዚ ኢሉ ይጅምር ኤሎሄ ኤሎሄ ላማ ሰበቅታኒ ኣምላኸይ ኣምላኸይ ንምንታይ ሓደካኒ ኢሉቲ ኢየሱስ ክርስቶስ ኣብ መስቀል ኮይኑ ዝጨርሖ ከም ቀዳማይ ኣካል ከም ኣብ ገዛእ ርእሱ ዝወረደ ኮይኑ እዩ ዳዊት ክንበይ ከሎ ንሪኦ ማለት ኣብ እንተዳሪእናዮ ከም ቀዳማይ ኣካል ኮይኑ ኣብ ታሕቲ ክዛረብ ከሎ ጭፍራ ኣጋንንቲ ከምዚ ኢሎም ከበቡኒ ካልእ ኩሉ ነገራት ምስ ተዛረበ ንኽዳውንተይ ከዓ እንታይ ገበርዎ ኢሉ ተማቐልዎ ኢሉ ተዛሪቡሎ ነቲ ኣብ መስቀል ዝተፈጸመ ናይ ኢየሱስ ክርስቶስ ምዕራፍ 22 እንተዳሪእናዮ ብምሉኡ ናይ ኢየሱስ ክርስቶስ ናይ መስቀል ፍጻመ ብትንቢታዊ ሞኻዕ ከም ቀዳማይ ኣካል ኣብ ገዛእ ርእሱ ይወርድ ከም ደሎ ገይሩ ተዛሪቡሎ ማለት ስለዚ ምዕራፍ 20 21 22 እንተዳሪእናዮ ብዙሕ ትንቢታዊ መልእኽቲ ብዛዕባ ናይ ኢየሱስ ክርስቶስን ኢየሱስ ክርስቶስ ዝገበሮም ነገራትን ክንረክብ ንኽእል ኢና ማለት
ኣብ መጽሓፍ ቅዱስና ዳዊት بمنفس እግዚአብሔር ተደሪኹ ትንቢት ይዛረብ ከም ዝነበረ ነቢይ ውን ከም ዝነበረ ብዙሕ ጥቅስታት ክንረክብ ንኽእል ኢና ካልኦቱና መጽሓፍ ቅዱስና ደለው ነቢያት ብዛዕባ ገዛ ርእሶም ዝመስል ዝሓልፍዎ ዝነበሩ ኩነታት ግናኸ ክንዮት ናይ ኩነታት ሓቅነት ደሎ መንፈሳዊ ሓቂ ብዛዕባ ናይ ኢየሱስ ክርስቶስ ይዛረቡ ከም ዝነበሩ ክንርዳእ ንኽእል ኢና ዘዳርኢናዮ ከምዚ ዝብል ሓሳባት ኣብ መጽሓፍ ቅዱስና ክንረክብ ንኽእል ኢና ለምሳሌ ኣብ ግብረ ሐዋርያት ካላይ ምዕራፍ ካብ 29 ስጋዕ 30 ከምዚ ዝብል ሓሳባት ኣሎ እምበኣርሲ ንሱ ኢድሎ ንሱ ክዛረብ ከሎ ብዛዕባ ዳዊት እዩ ተኣክንድ ስም ንሱ ድብል ተጠቂሙሉ ደሎ በኣርሲ ንሱ ነቢ ኮይኑ ትብላላ ምን ዳዊት እንታይ ኮይኑ ነቢ ኮይኑ ሓደ ካብ ፍረ ከርሱ ካብ ዝፋኑ ኣብ ዝፋኑ ዝቕመጥ ኣምላኽ ብመሐላ ከም ዝመሐለሉ ክንዲ ዝፈለጠ ኢሉ ድሕሪኡ ሽዑኡ ነቲ ዝተዛረቦ ነገራት እንታይ ኢሉሎ ኣቱ ማሕዋቴ ብዛዕባ እቲ እቶም ኢየሱስ ዝሓዝዎ ኣብ ግብረ ሐዋርያት ምዕራፍ 1 ካብ 16 ተዳርኢናዮ ኸኣኒ ከምዚ ዝብል ሓሳባት ኣሎ ብፍላይ ሓደ ግዜ እቲ ብፍላይ መንሽሙ ይሁዳ ምስ ሞተ ዳዕራይ ሽዑ 11 ምስተረፉ መበል 12 ካልእ ሐዋርያ ክምረጽ ስለ ዘለዎ ወይ ድማ ክትካእ ስለ ዘለዎ ቀድሚ ምውራድ ናይ መንፈስ ቅዱስ ነዚ ነገራት ድማ ብመስርሕ ናይ ዒጫ ወይ ድማ ብመንገዲ ናይ ዒጫ ክገብርዎ ከለዉ ዝተዛረብዎ ሓሳባት ካብ መጽሓፍ ቅዱስ እንታይ ኢሎም እዮም ተዛሪቦም ተዳኢልና ጴጥሮስ ክዛረብ ከሎ ከምዚ ኢሉ ኣቱም ኣሕዋቴ ብዛዕባ እቲ ነቶም ኢየሱስ ዘትሓዝዎ መርሐ መንገዲ ዝኾኖም ይሁዳ መንፈስ ቅዱስ ብመን ኢሉ ብኣፍ ዳዊት ቀደም ዝበላ ጽሕፈት ክትፍጸም እንታይ ይገብር እዩ ይግባእ ኢሉ መን ዝተዛረቦ ኢሉ መንፈስ አምላክ ወይ ድማ መንፈስ ቅዱስ በመን ኢሉ በአፍ ዳዊት ገይሩ ዝተዛረቡ ስለዚህ ኣብ ዘበኑ ዳዊት ንጉስ ጥራሕ ዘይኮነሲ ነቢ ከም ዝነበረ ብዛዕባ ምስ ኢየሱስ ክርስቶስ ተተሓዘ ኢየሱስ ክርስቶስ ዘጋጠሞ ናይ መስቀል ዕዮና ኢየሱስ ክርስቶስ ድሕሪ ትንሳኤን ዘለው ኩነታት ብሙሉኦም ዳዊት ኣብ ዘበኑ እንታይ ኮይኑ እንተዳኢልና ተነቢዩ ብዙሕ ጽሑፋት ድማ ብዛዕባ ኣብ መዝሙር ዳዊት ተዳርኢናዮ ቀጥታዊ بقداماي منجدي بخلاي منجدي أبغدي مثال ساي منجدي زت هذا حاجة مسنا يسوع كريستوس متحاجز لهم تنبيتا وصحفات كنركب إلينا ماله أبغى برا حواريات رابعين معرف كاب عسران حموشن سجى عسران شو دشون كم زبل صحف نركب إلينا كلامتي بمنفس قدوس بأفابونا داويت باريخا سلام انتاي حزاب حرقو حزبتات سخون تحاسبو نقصات مدر تلعلو اتم مكان انترمان اكزابيهر نمسيون كتصاررو بحادة تأكبو زبل كايو إلهم كزارو هلو مغنياتو فتنا مسقات شجر مسقات تتحيزون كأن بيته سبب مسكدو كافت حدا منشنز قبر ويد ما كافت حدا زلعلو حسابات تدار إنا داويت أم مزامراتو زتزارو بزعبانا يسوع كريستوس ويد ما بزعبا يسوع كريستوس زحلفو من قد ويد ما زقات فتسامتات كزارو هلو انتايلوم تزاريهم تدايلنا كمتي بمنفس قدوس بعفا بونا داويت أملاخ انتايز قبرو زتزارو إذا حجين نريد لنا هذا محرقهم أو مبالهم نخرستوس كتصرروا مكابهم نزت مرتحق كتصرروا مكابهم سي داويت عقديمو بمنفس قدوس انتاي كويني نيري تنبيو نيري إلهم كزاربهم كلو نرئي مالدي أم مزمور داويت انت رارينا يون كم زبلالو بفلاي كمتي أبكال أي مزمور نتا أبكال أي مزمور دلو دعراي دماني أب جبرة حواريات لقاس كزاربو اللي خلون تايلو كمتي أب كال أي مزمور نسخة وديخة أنا لو مولد خازب الصحف زلو أملاخ تايلو ني يسوع ساتنسيو نتي نبوتات ناس توها بتسفى نعنا عندكم كم زفت صومون إحنا نبصركم علونا داويد كزارب كله كم قدام أكل كوينو بزعبا جزار رسو ويد ما أب جزار رسو خم زفت صام زلو فت صام كوينو يتنبيو تايلو زيابير بلني نسخة وديخة أنا لو مولد خالك كاغن بزعبا أو أيكون النيرو بزعبا من ينيرون تدعيلنا بزعبا يسوع كريستوس ينيرو بزعاتنا أملاك نبياتون قوم إلهم تزاريهم مالو أب قداماي بيتروس قداماي معرف كاب 10 غلطن تدارينايو ادم بزعبا اتينا اخاتكم متمدبت صقات تنبيو نبيات بزعبا زمدحان زدليون مرمرون اتاباتاتهم زنبر منفس كريستوس تريو لهم تاباتاتهم زنبر منفس كريستوس انتايلو بسقاي كريستوسن بتدحري زلو خبرنا قديمو خمس مسكره نيناي زمن ويس نيناي ويس نخمي زبل الزمن كم زملكته እና مرمرو ناخاتكم منبر نرسهم كم زي يغلغلو انتاي غبرلو ميلو تገልጸሎም ሓደ ዳዊት ካባታቶም بزعبا يسوع كريستوس بزعبان يسوع كريستوس ዘጋጥሞ ዘበለ ነገራት ኢየሱስ ክርስቶስ ዝገበሮ ነገራት
بمخنيات موتن تنساين نا يسوع كريستوس زخونو نجارات تنبي باولوس إذا با داوود سلازي داوود حدا خافتم قدوسان تباحيلو زلو عم مصحف قدوسنا تيتقيسوم زلوي سلازي داوود انتاي نيرون تدايلنا بار حدا نبي كم زنبره إنا نري سلازي دما بناي تنبيت منفس بزعبا يسوع كريستوس بزح تزاري بلو لازم بارتي معرف عسران حدن رئينا يودلنا حسابات تدار إنا بار بتنبيتاوي ملكع بزعبا يسوع كريستوس بتنبيتاوي ملكع يسوع كريستوس زفصمو نغرات بتنبيتاوي ملكع خاني بزعبا بيسوع كريستوس زرخبنايو نغرات كزاربن كلينا نري سلازي تنبيت مزمور داوود معرف عسران حدن عسران كلتن تدار إنايو قطعاوي تنبيتاوي ملأختي مسنا يسوع كريستوس عيو زتتحاحزو مخانو كنردا نخئلينا مالتي معرف عسران حدن تدار إنا قال ما خباتاتهم قطعاوي متحاحز لهم معرف عسران حدن تدار إنايو أب قال حسابات رايت في اللي زلوا ناتي كابو كنريو النخئل جن كندي حسابات انتاين تدايلنا نأملك كنا مسكنلو النخل ويدما نأملك كنا مسكنلو زقبأنا نجارات ويدما كندي نأملك كنا مسكنلو زقبأنا عيون أملك بيسوع كريستوس انتاين تدايلنا أملك بكريستوس غيرو أب سمايات انتاي سلز جبرنا سلز بارخنا إزي مسجيزة مسكونات فتشيمو انتاي زي جبرين تدايلنا زي الوتي مسجيزة مسكونات زلواوت نقولاتنا ويدما نسمعتنا انتاي زغبر تدايلنا زتنكف ام مدرنا بفلاي كا ابزا ودقت علم زلنا يا بزح نغرات ال اب غله غيزي تحغوسلو تخيل اب غله غيزي خاخت غيهلو تخيل كنت يوم انتاي زغبر تدايلنا زفصم ازي املاح بيسوع كريستوس غيرو اب سمايات بمنفساو بركت زبارخنا ودو عيوغن كل شعخنا مسكنلو زغبانا مسكونتاتنا فصيمو زي كيد سمعتنا فصيمو كلوطو زي كل فصاميو سلازي كل غيزه دماني ناملاخ بكريستوس انتاي غبرو المصحف قدس كزارب كله امسكنو سلام انتاينا ناملاخ بيسوع كريستوس نمسكنو تدايلنا ازي اب سمايات زرخبنا يو بركت كينيو نايكونتات حقنا دولو منفساو حقي أملاخ بموتن تنساينا يسوع كريستوس زغبرو غناخ واغاز تقفلو نغرات ازي نغرات ازي كنا مسغنلو زغبانا كنت برغت كنا مسغن زي كبرنا كنتات بزحاتيم بعداماي ونتن كيفي نيره حجون نغر منغدي كتنكفاي بعداماي حدا نغرات اغاطيمني أملاخ رديونا 10 عامت ناي حدارنا صنبل ابعلنا نيرنا عراي نزري نغرات زخا سئلي تسايلنا مستسالنا خم تقدم حجي زغبروز نبركوا فيسبوك ابناتي بيج ايتقعون بوست اي غبركو اب غزاد ما خم زتوايله تحديده انتاي دا لو مس بوست داي غبر كاتا وحيله ማለት شو خمزي لمليس لنا يغنتات كم هاجرن كم حزبن كم زي لو خلوسي بوست مغبار بوزا حيتراين يلنا اي بحق ايخا انا بوستي غبركون انتاي مالتي كم هاجرن كم حزبن نلبنا زخبدو نغرات بوزح نغرات كم زلو يرداني بفلاي كاني ابقرنا افريقيا غاطيمو زلو خنتات تبقتان تبتزاور انا كم حزبي سلازتنكفنا اذا حجيات اب قرنا افريقيا غاطيمو زلو خنت راح دي كونه خاني غنا كنتات كاب زتجمرلو 10 عامات اقصيرو زلو اب هاجرنا تفصيمو زلو نحنا ون وصيت ناتو زلنا يوتا ወይ ድማ زلنا يو سدت نريو دلنا فره بزح نلبنا زخبدو نغرات አለውና اب سدت زلونا سبات ስለዝኾና አንተ ይገርመን ነይሩ ሰላም ሀብትና ዝምር ቆላ ናይ በዓል ዳንኤል ተምጾ ነራ በዓል ዳንኤል ኣብ ምርኮ እዮም ነሮም ግን ምርኮ ከይገደሶም ግን ንኣምላኽ ክጽልዩ ንኣምላኽ ከመስግኑ ከለው ግን ወይ ድማ ንኣምላኽ ክእመንዎ ከለው ግን ኢላቶም ጾኔራ كنيت ناي كونتات حقنت دلو منفساو حقي منالباش እግዚአብሔር
كومو دما سلازغونه እግዚአብሔር ውን ይዛረበና ስለዝነበረ ከም ሀገርን ከም ህዝብን ነዚ ነገራት ዛይ ቃውሞነ እግዚአብሔር ናብ ኩሉ ቦታ ፋሕ ብምባል ንብዙሓት ሰባት ንበረኸት ክገብረና ነዚ ነገራት ዝተዛረቦ ፈጺሞ ክኸውን ተኽእለሎ ይሁን እምበር ኣብ ስደት ኢና ዘሎና ንልብና ዝኸብዶ ነገራት ብዙሕ ነገራት አለ ብዙሕ ፖለቲካዊ ሕንቅልሕንቅሊተይ ዘይተመለሱ ነገራት ኣለውና ንልብና ዝኸብዶ ካልኡና ምድርኽ ነብር እንኮለና ከም ሰባት ብዙሕ ግዜ ዝጸለናሎም ዝሓተትናዮም ዘይተመለሱልና ነገራት ክህሉ ይኽእሉ እዮም ኣለው ድማ ብርግጽ ንልብና ዝሕዞ ንልብና ዝኸብዶ ነገራት ኣሎ መስዋዕት ምስጋና ማለት እምበኣር እዚ ንልብኻ ዝኸብዶ ነገራት እናሃለዎ ከሎ ስለቲ እግዚአብሔር ዝገበሮ ነገራት ሓሲብካ ንኹነታት ካረሲዕኻ ንኣምላኽ ምምስጋን ማለት እዩ ስለዚ እምበኣር ንስሙ ዝእመና ፍረኸናፍር ማለት መስዋዕት ምስጋና ንኣምላኽ ከነቕርብ ይግባአና እዩ ምኽንያቱ ኣምላኽ بموتن تنسائن نا يسوع كريستوس أب سمايات انتاي سلز جبرنا سلز بارخنا إفسون كميلو تزاري بولو تمن فساو برخت زبالة بكريستوس جيرو أب سمايات زبارخنا أملاخنا بوجو يتانا يسوع كريستوسن مسبلن تايلو بروح يهون يلون زيابير مسك انتاي يكبر يمسكن مالتي بك ጳውሎስ ነዚ ነገራት ዝዝክር ቆሎሲ ዳት ደብዳቤ ይጽሕፍ ደሎ እና ጻሐፈ ሆሎግን ነቲ ዝተፈጸመ ፍጻመ ክሓስብ ኮሎግን ሙስኡ እንታይ ገይሮ እንተዳይልና ብምስጋና ክሰንዮ ኮሎ ምክንያቱ ነቲ ናይ ውሽጡ ትርግታ ጳውሎስ እንታይ ይገብር ደሎ እንተዳይልና ድዛረብ እንታይሉ እቲ በመንፈሳዊ በረኸት ዘበለ በክርስቶስ ገይሩ ዝባረኸና አምላኽና በጎይታና ኢየሱስ ክርስቶስ እንታይ ይሁን ብሩኽ ይሁን ይሉ ምስጉን ይሁን ይሉ እግዚአብሔር ይመስገን ማለት ስለዚህ ንአምላኽ ተነመስግኖ ይግባአና አይገርመኩም ሐዋርያ ጳውሎስ ንሰብ ፊልጵ ይخዛረቦም ኮሎ ብዙሕ ጊዜ ከም ሰማዕናዩ ሐቅነት ከአዘለው ኣብ እስር ቤት ኮሎ ይጽሒፎ ትዝነበሮ ኹነት ንምስጋና ንሰባት አመስግኑ ኽብልን ዘፍቅደሉ ኹነት አይኮነን ኣብ ከባቢኡ ደሎ ኩሉ ዝዛረቦ እንታይ እንተዳይልና ድሕሪ ማእሰርቲ ብፍላይ ከዓ መጽሐፍ ቅዱስና ቅድሚኡ ኣብ ማእሰርቲ ብሞት ዝሓለፈ ሰብ ኣሎ ሓውና ያዕቆብ እንተዳሪናዮ ስለዚ ማእሰርቲ ብድሕሪኡ ዘሎ ኹነት እንታይ ኢኻ ትኸውን ትፈልጦ ነገራት የለን እንታይ እዩ ጽበይካ ደሎ ወላ ሓንቲ ነገራት ኣይትፈልጥኒ ኢኻ ስለዚ ኣብ ከባቢኻ ወይ ድማ ናይ ጽባሕ ነገራት ኣብ ቅድሚኻ ሞት ዲዩ ይዶኖ ማእሰርቲ ቆሙ ስለ ዝኾነ ሐዋርያ ጳውሎስ እምበኣር at this time ኣብዚ ነገራት ዝቆሎ ዝተረድኦ ሓቂ ስለ ዝነበረ ብኹነታት ተሓጎሱ ደይኮነሲ ብጎይታ ተሓጎሱ በቲ ዝኾነልኩም በቲ ዝተመለሰልኩም ብኡ ስለ ዝተመለሰልካ ከተመስግን ነገራት ስለ ዝተማልአልካ ከተመስግን ጽቡቕ እዩ ንሱ ሓደ መንገዲ ናይ ምስጋና ስለ ዝኾነ ግናኸ ነገራት ከም ደለውና ሃለው ከለው ግን ንኣምላኽ ከነመስግኖ ይግባአና ንኣምላኽ ክንውድሶ ይግባአና نعملك كنخبره يقبعنا نقرات كم دلو ونحلو خلو سلازم بار عبزي صحف زين تدار إنايو عم معرف عسران حدن اتي عملك كان مسجن اللو ويدما نعملك بيسوس كريستوس عبيلنا متان كان مسجنو اتم منفساو برخت زبالي بخريستوس زبارخنا من قدي ويدما مسرح ايو عم معرف عسران حدن تزاري بودل تمسرح كنريو خلنا قداماي انتاينا نرئي انتدعيلنا نأملاخ رأي كم زنبرة ايناي اتينا عنا قابت زنبرنا يوكونت اوتيو نابي متان كأتونا نابز حج بخريستوس باريخنا دلو ويدما منفسها وبرخت عب سمايات بخريستوس غير باريخنا دلو تاب تبل حساباتنا حزا بكريستوس ندعرت بهايلو كم قداماي تتصوعي كريستوس نحنا قنا كم تبقوا بوء مالتيو سلازي كل شيء نحنا كم تبقوا مسؤولنا مالتيو نسو زخونو زبل نغرات نسو زرخبو زبل من نغرات متان كنركب نسو كم قداماي تتصوعي نحنا خا بوء سلازي بكريستوس إلو بمنفساو برخت زبله بكريستوس غيرو اب سمايات انتايز غبرنا زبارخنا نزي نغرات زي متان كوصانا كابزي نغرات زي اوصي دما نابزي حجي انبلو دلنا منفساو برخت بكريستوس زبارخنا متان كتونا غن ناي املاخ انتاي نيرو تدايلنا لبي ينيرو راي ناي املاخ ينيرو املاخ اب لبو ينيرو ز حسابات زي ስለዚህ ድማ ክርስቶስ ክመጽእ ኸሎ ታይ ገይሩ እንተዳይልና ነቲ ናይ አምላኽ ልቢ ነቲ ናይ አምላኽ ሐሳብ ነቲ ናይ አምላኽ ራእይ አክንድ ሰብ ኮይኑ እቲ ንሳቶም ዘለዎ ኩነት ንዕኡ ብምዃን
ነጥቁ ኾንዎ ዘለዎም ነገራት ከዓ ብምምናይ ነዚ ነገራት እዚ ኸዓኒ ክፍጸም ብምድላይ ኢየሱስ ክርስቶስ ኣብ ምድሪ ሰብ ኮይኑ መጺኡ ማለት ስለዚ እምበኣር ብዛዕባ እዚ ክርስቶስ ኣብዚ ጽሑፍ እዚ ክዝረብ ከሎ እንታይ ተባሂሉ መሲልኩም ነቲ ልብኻ ዝምነዮ እንታይ ይግበርካ ኢሉ ይሃብካ እዛ ኣብዚ ከም ካልኣይ ኣካል ገይሩ ዳዊት ብናይ ትንቢት መንፈስ ዝዛረበሉ ዘሎ ሓደ ኣካል ኣሎ ዳይሉ ተዛሪቡ ደሎ ነቲ ልብኻ ዝምነዮ እንታይ ይግበርካ ይሃብካ ብዛዕባ ካልኣይ ኣካል ይዛረብ ደሎ ወይ ድማ ብዛዕባ ሰከንድ ፐርሰን ይዛረብ ደሎ መን እዩ እዚ እንተዳኢልና እምበኣር ብናይ ትንቢት መንፈስ ኣብ መጽሓፍ ቅዱስና ተዳሪኢናዮ ክርስቶስ ክርስቶስ ዝነበረ ልቢ ወይ ድማ ሓሳብ እንታይ ነይሩ እንተዳኢልና ኢየሱስ ክርስቶስ ቀንዲ መምጽኡ ኣብዛ ምድሪ እንታይ ነይሩ እንተዳኢልና እቲ ናይ ኣምላኽ ራእይ ኣብ ልቡ ዝነበረ እንታይ እንተዳኢልና ምድሓን ሰባት ስለዚ መጽሓፍ ቅዱስ ክዛረብ ከሎ ነቲ ልብኻ ዝምነዮ እንታይ ይግበርካ ኢሉ ይሃብካ ኢሉ ንምኽርኻ ዘበለኻ እንታይ ይግበሮ ኢሉ ይፈጽሞ ምኽንያቱ ድመኸሮ ነገራት ኣሎ ኣምላኽ ንሰብ ዝመኸረሉ ምኽሪ ኣምላኽ ንሰብ ዝሓሰበሉ ሓሳብ ኢየሱስ ክርስቶስ ከዓ ነዚ ልቢ ዝሒዙ ዝመጾ ማለት እዩ ንሱ እንታይ እንተዳኢልና እምበኣር ምድሓን ናይ ሰባት ክብሪ ናይ ሰባት ካብ ውርደት ምውፃእ ናይ ሰባት ኢየሱስ ክርስቶስ ክመጽእ ከሎ እምበኣር ኣብ ልቡ ዝነበረ ሓሳባት እዚ እዩ ነይሩ ምድሓን ድብል ህይወት ድበሃል ነገራት ንሰባት ካብ ዚ ድነበሮም ብምኽንያት ኣበሳ ኣዳም ብምኽንያት ሞት ናይ ኣዳም ዝነበርዎ ኩነት ወይ ድማ መንፈሳዊ ኩነት ካብኡ ኣውጪኡ ናብቲ ንሱ መዲብዎ ወይ ድማ መኺርዎ ዝመጸ ኣብ ልቡ ደሎ ሓሳባት ናብኡ መታን ከእትዎም መጺ ማለት ስለዚ እዚ ነቢ ክዛረብ ከሎ እምበኣር ታይሉ ድሌት ልብኻ ይሃብካ ንምኽርኻ ዘበለ እንታይ ይግበሮ ኢሉ ይፈጽሞ ኢሉ ኣብ ምዕራፍ 21 ውርድ ኢሉ ክዛረብ ከሎ ሽዑ እንታይ ኢሉ ንትምኒት ልቡ እንታይ ገበርካዮ ኢሉ ሂብካዮ ኢሉ ነቲ ልብኻ ዝምነዮ ይሃብካ ንምኽርኻ ዘበለ ይፈጽሞ ኢሉ ኣብ ምዕራፍ 21 ግን ብናይ ፍጻመ መንፈስ ክዛረብ ከሎ ግን እንታይ ኢሉ ንትምኒት ልቡ እንታይ ጌርካዮ ኢሉ ሂብካዮ ወይ ድማ ሃብካዮ ናይ ኢየሱስ ክርስቶስ ዝነበረ ሓሳባት እምበኣር እዚ ኣብ ልቡ ዝነበረ ምኽሪ ሒዝዎ ዝመጸ ነገራት እዚ ምኽሪ እዚ ድማ ናይ ክርስቶስ እንታይ ከም ዝነበረ ካልኣይ ክንርኢ ንኽእል ኢና ጸሎት ከም ዝነበረ ክንርኢ ንኽእል ኢና ስለዚ ድማ እዚ ነቢ ክዛረብ ከሎ እንታይ ንመሲልኩም ንኹሉ ልማኑኻ እግዚኣብሔር እንታይ ይግበሮ ኢሉ ይፈጽሞ ኢሉ ኣብ ምዕራፍ 20 ክዛረብ ከሎ ንድሌት ልብኻ ይሃብካ ንምኽርኻ ዘበለ ይፈጽሞ ኢሉሲ ዳሕራይ ሽዑኻ እንታይ ኢሉ ንኹሉ ልማኑኻ እግዚኣብሔር እንታይ ይግበሮ ኢሉ ይፈጽሞ ኢሉ ኢየሱስ ክርስቶስ ናብ መስቀል ክኸይድ ከሎ ኣብ ወንጌል ዮሐንስ ምዕራፍ 17 ቀዳማይ ዝጸለዮ ጸሎት እንተዳሪኢናዮ ብዛዕባ ህይወት ምርካብ ናይ ሰባት ይጸልይ ንሱ ድማ ከምዚ ኢሉ ጸልይ ስለቶም ብቃሎም በኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ ከምቲ ኣነ ንስኻን ሓደ ዝኾና ንሳቶም ኣባና ድማ ሓደ ክኾኑ ይልምን ኣለኹ ኢሉ ኣብ ምዕራፍ 17 ወንጌል ዮሐንስ ክዛረብ ከሎ ንርኢ ማለት ስለዚ ንልማኑኻ ኢሉ ብናይ ትንቢት መንፈስ ዳዊት ዝዛረበሉ ደሎ ኢየሱስ ክርስቶስ ኣብ ባይታ ድማኒ እንታይ ገይሩ እንተዳኢልና ክልምን ከሎ ኢና ንርኢ ካብ ምሕዳግ ካብ ምፍላይ ዝበሃል ነገራት እንታይ መታን ክገብር መታን ንሰባት ከውጾም ምክንያቱ ኢየሱስ ክርስቶስ ዝኾነ ነገራት ክሳዕ መስቀል ዝጸለዮ ጸሎት ኣሎ ኣብ መስቀል ክጽልይ ከሎ ነቲ ናይ ሰብ ኩነት ምስ ወሰዶ ሰብ ዝነበሮ ኩነት ምፍላይ ዝበሃል ነገራት ካብ ኣምላኽ ነዚ ነገራት እዚ ምስ ፈጸሞ ወይ ድማ ምስ ኮኖ ኣብ መስቀል ዝተዛረቦ እንታይ እንተዳኢልና ምዕራፍ 22 ብናይ ትንቢት መንፈስ ክንሪኦ ንኽእል ኢና ኤሎሄ ኤሎሄ ላማ ሰበቅታኒ ኢሉ ኣምላኸይ ኣምላኸይ ንምንታይ እንታይ ገበርካኒ ኢሉ ሓደግካኒ ቅድሚኡ ዘሎ መልእኽትታት ግን ናይ ኢየሱስ ክርስቶስ ክንሪኦ ንኽእል ኢና ኣቦ ምሳዩ ኣምላኽ ምሳዩ እናበለ ይመጽእ ኣብ መስቀል ግን ነትናትና ኩነት ምሕዳግ ዝበሃል ነገራት መታን ክወስዶ ግን ክጽልይ ከሎ ኢና ንርኢ እንታይ ኣይትግበረኒ ኢሉ እንተዳኢልና ኣይትሕደገኒ በቃ ስለምንታይ እንተዳኢልና ሰብ ዝበሃል ተሓዲጉ ስለ ዘሎ ሰብ ዝበሃል ካብ እግዚኣብሔር ተፈልዩ ስለ ዘሎ
ስለዚህ እምበኣል ብናይ ትንቢት መንፈስ ዳዊት ክዛረብ ከሎ እንታይ ኢሉ እንተዳኢልና ንኹሉ ልማኖኻ እንታይ ይግበሮ ኢሉ ይፈጽሙ ምዕራፍ 17 ድማ ስለዚኦም ጥራሕ ደይኮነ ስለማእዚኦም ኣብዚ ምሳይ ዘለው ጥራሕ ደይኮነሲ ብድሕሪ ሕጂ ብቃሎም ብኣይ ስለዝኣምኑ እንኮላ ይጽልይ ኣለኹ እንታይ ካብ ምሕዳግ ድበሃል ነገራት ወይ ድማ ካብ ምፍላይ ድበሃል ነገራት ወጪዮምሲ ናብ ዩኒቲ መታን ከኣቱ ከም ታነን ስኻን ሓደ ዝጎናዮ ንሳቶም ሓደ መታን ክኾኑ ምፍልላይ ዝበሃል ነገራት መታን እንታይ ክኸውን መታን ክውገድ ነዚ ነገራት እዚ እንታይ ገብር ኣለኹ ኢሉ ይጽልይ ኣለኹ ኢሉ ወይ ድማ ይልምን ኣለኹ ናይ ኢየሱስ ክርስቶስ ኣብ ምድሪ ምምጻእ ኣብ ልቡ ዝነበረ ድሌት ልማንኡ እዚ ነገራት እዚ እዩ ግና ልማኑ ጥራሕ ኣይኮነን ዋጋ ኸኣ እንታይ ገይሩሉ እንተዳኢልና ተኸፊሉሉ ንምሕዳግና መታን ክውሰድ ንልማንኡ መታን ክፍጸም ነቲ ድሌት ልቡ መታን ክኸውን ነቲ ድሌት ልብኻ ይሃብካ ንምኽርኻ ዘበለ ይፈጽሞ ዝበሃል ነገራት መታን ክፍጸም ናብ ክውንነት መታን ክመጽእ ግን ብደይ ዋጋ ምኽፋል ስለዘየለ ግን ኢየሱስ ክርስቶስ ግን ዋጋ ክኸፍል ከሎ ኢና ንርኢ ስለዚ ድማ ዳዊት ብናይ ትንቢት መንፈስ ኣብዚ ምዕራፍ 21 ክዛረብ ከሎ ከምዚ ኢሉ እንታይ ኢሉ ተዛሪቡ መሲልኩም እግዚአብሔር ብመዓልቲ ጸበባ ይስማዓኻ ስም ኣምላኽ ያዕቆብ ልዕል የብልካ ካብ መቕደሱ ረድኤቱ ይስተደልካ ካብ ጽዮን ካ ይደግፍካ ንመስዋዕት ብልዕኻ ዘበለ ይዘክሮ ንመስዋዕት ምሕራርካ ኸኣ ይቀበሎ ኢየሱስ ክርስቶስ ርኢኹም ኣለኹም ኣብ መስቀል ከሎ ቀጥታ ናይ መስቀል ዕዮ ኣብ መጽሓፍ ቅዱስና ወንጌል ማቴዎስ ተዳርኢናዮ ምስ ናይ ቤት መቕደስ ምትሓሓዝ ይድነግረና ልክ ኢየሱስ ክርስቶስ ነፍሱ ምስ ወፀት መጋረጃ ቤት መቕደስ ድማ ኣብ ክልተ ተርተረ ይብል እንታይ ይደረዳአና እንተዳኢልና ካብ መቕደስ ረድኤት ይደሊ ከም ዝነበረ ኤሎሄ ኤሎሄ ላማ ሰበቅታኒ ኣምላኸ ኣምላኸ ንምንታይ ሓደ ካን ንኽብል እንከሎ መስዋዕቲ ከቕርብ ነይርዎ ማለት ስለዚ ድማ ናይ ኢየሱስ ክርስቶስ መስዋዕቲ ኣብ ቅድሚ እግዚአብሔር ተቐባልነት ክህልዎ ክኽእል ኣለዎ እንተደኣ ተቐባልነት ሃልይዎ እዩ ኣምላኽ እንታይ ዝገብሮ እንተዳኢልና ንዕኡ ዝቕበሎ ንመስዋዕቱ ከይተቐበሎ ንዕኡ ክቕበሎ ይክእልኒ ንያቱ ኣብ ብሉይ ኪዳን ተዳርኢናዮ ብጽላሎታዊ መንገዲ ካህን ናብቲ ቅዱስ ቅዱሳን ከኣቱ እንተደኣ ክእል ኮይኑ መጀመርታ መስዋዕቲ ሒዙ ዝመጽእ መስዋዕቱ ቅቡል እንተደኣ ደይ ኮይኑ ናብ ውሽጢ ቤት መቕደስ እንተደኣ ኣትዩ ሞይቱ ብሰንሰለት ገይሮም እዮም ዝስሕብዎ ናቱ ብህይወት ምህላው ንምቕጻልን እቲ ኣምላኽ ምቕባሉን ኣበይ ድምርኮስ እንተደኣ ኢልና ኣብ መስዋዕቱ ቅቡል ክኸውን ክኽእል ኣለዎ ስለዚ ድማ ብናይ ትንቢት መንፈስ ዳዊት ክዛረብ ከሎ ንመስዋዕትኻ ዘበለ ይቀበሎ እዩ ንመስዋዕት ምሕራርካ ዘበለ እንታይ ይግበሮ ይቀበል ስለምንታይ መታን ከድሕነካ ተደኣ ዘይተቐቢልዎ ንመስዋዕትኻ ንዓኻ ኸኣ እንተደኣ ዘይተቐቢልካ ምድሓን ዝበሃል ነገራት የለን ሓደ ጊዜ ብኻልእ ኣጋጣሚ ነዚ ሓሳባት እዚ ብኸምዚ ስእላዊ መግለፂ ተዛሪበየ ነይረ ንዕኡ ከዘክረኩም ፈቱ ዳዊትን ጎልያድን ናብ ግጥም ክወርዱ እንከለዉ بسئلاو مجلس نوسده أب حدا كوجت كوينهم إسرائيلاويان مفخخر مس فلسطيناويان كجبرون كله فلسطيناويان كأب حدا كوجت كوينهم مفخخر مس إسرائيلاويان كجبرون كله كفلسطيناويان جنا حدا حيل زلوا بقعد دلوا نتهز بملؤ وكل زغل حدا سب ترغيبه من ولياد دبها ولياد تزوم تصم فكر نتاعي نيرون تدعيلنا بذا نجارات زي أقل كده نتأتاتو يلو حدا سب سددو كباخاتكم كبانا دما أنا وكيل خمت يمو نعين تدع سعركم مني ويد ما تينا تاتكم وكيل نعين تدع سعرني نحنا بارودكم كنكونينا ويد ما كنجزاكم هنا والد كلاتنا تسعيرنا هنا تدع أنا نتي ناتاتكم وكيل زغنا سعيري ودم ما نسخاتكم باروتنا هتكونيو سلازي نفسي نا إسرائيل أو ينامن يدلنا تدعيلنا قتم أبداوي تدلنا نفسي نا فلسطين أو ينابي يدلنا تدعيلنا بقولي يدلنا سلازي دم ما خلت يوم وريدو إسرائيل أو ين زحاسو وزلو داوي تدع تسعيرهم سلازي نفسهم أبمن يدلنا تدعيلنا بداوي بار أمس كل استفدت أما فتسامة أفتي ناي كينيو ناي كنا تحت حقنا دلوا منفسها وحكي يسوع كريستوس مغري ناي تلاقي أفريسو
مغري ناي شيطان افريسو نعنا خبجونا هيوت متان كبنا نزي نغرات زي اتي قندي عوده خوينات زنبرلو غيزين ساعاتاتن سلازي دما مسواعت قبل كو هون نيرو يسوع كريستوس مبار ام مسقل مسواعتي مسكونه ونياتو يسوع كريستوس ام مسقل كل تنغرات يخوينو بتحدو وغن مسواعتي يخوينو بتحدو وغن كاليكا كهان يخوينو نفسو مسواعت غيرو يدبلنا مصحف قدس كزاربنا كله اب افيسون تدارينا كمتي كريستوس زفقركم نفسون مسواعتي غيرو ناملخ بجا زحلفه يدبلنا انت غيرو مسواعتي غيرو بجا مالت اب كندي مالت ስለዚህ ኢየሱስ ክርስቶስ መስቀል ክስቀል ኮሎ መስዋዕቲ ይገሩ መስዋዕቲ መጀመርታ ተቀባልነት ክህል ወደለው ማለት መስዋዕቲ ተቀባልነት ተዳዲ ሐሊዎ ምድሃን ድባሃል የለ ስለዚህ ባርናይ ዳዊት በትንቢት ከዛረብ ኮሎ እንታይ ይሉ ተዛሪ ወደለው ተዳይልና እግዚአብሔር እንታይ ይግበር ካይሉ በመዓልት ጸበባ ይስማዓኻ ስም አምላክ ያዕቆብ ልዕል ይብልካ ግን ነዚ ነገራት ዝኸመይ ገይሩ ይድኾን ተዳይልና ካብ መቅደሱ አረዲእቱ ይስተደል ካምስ በሎ ነዚ ነገራት እዚ ግን ትመስርሕ ከመይ ይኾውን ተዳይልና ካብ ጽዮን ካይደግፍ ካምስ በለ ንመስዋዕቲ ብልዕኻ ዘበለ እንታይ ይግበሮ ይዘክሮ ንመስዋዕቲ ምሕራር ካውን እንታይ ይግበሮ ኢሉ ይቀበሎ ንመስዋዕትኻ ቅድም እንታይ ይግበሮ ይቀበሎ ንመስዋዕትኻ እንድሕር ተቀቢሉ ወሽዑ እግዚአብሔር ካብ እንታይ ገብረልካ ኢሉ ካብ መቅደሱ ረዲእቱ ክሰደልካ እዩ እግዚአብሔር ክድግፈካ እዩ ካብ ጽዮን እግዚአብሔር ረዲእቱ ክሰደልካ እዩ ኢሉ ብናይ ትንቢት መንፈስ ክዛረብ ኮሎ ስለዚህ ድማ ኢየሱስ ክርስቶስ መስዋዕቲ ክሳዕ ዝኸውን ደሙ ብቑዕ ኮይኑ ንምድሓን ክሳዕ ዝኸውን መጋረጃ ቤት መቅደስ ከም ደለዎ ዝርጉሕ ነይሩ ካብ ቤት መቅደስ ረዲኤት ዝበሃል ነገራት ኣይነበረን ካብ ቅድስተ ቅዱሳን ረዲኤት ዝበሃል ነገራት ኣይነበረን ምንቅስቃስ ናይ እግዚአብሔር ኣይነበረን ደሙ መስዋዕቲ ምስኮነ ደሙ ብቕዓት ምስረኸበ ብቑዕ ምስኮነ መስዋዕቱ ግና መጋረጃ ቤት መቅደስ ኣብ ክልተ ተተርቲሩ ካብ መቅደሱ ረዲኤት ሰዲዱ እግዚአብሔር ንመን አድሒንዎ ኢና ንብል ዘለና ሕጂ ንክርስቶስ ስለምንታይ ተዳይልና ምድሓናትና ብኡ ስለዝኾነ ምቕባልናትና ብክርስቶስ ስለዝኾነ በየናይ በቲ ሰብአዊ ባህሪው ወይ ድማ በቲ ትስብእቲ ናይ ኢየሱስ ክርስቶስ ምክንያቱ አክንዳና ሰብ ስለዝኾነ ስለዚህ ዳዊት ጳውሎስ ክዛረብ ኮሎ ኣብ ሻድሻይ ምዕራፍ እንታይ ኢሉ ተዳይልና ምስኡ ካብ ሞትና ምስኡ ድማ ብህይወት ከም ንነብር ንኣምን ኣለና أمسكال مسؤولنا مويتنات مسواتنا إنيرو يسوع كريستوس بعلو زقربون إحنا بؤوس لازخنا تبغى كريستوس بمنفسه وبرغز زبله بكريستوس كيرو عب سمايات سوارخنا سلازينا أنا أملك بيسوع كريستوس نمسكنه نجارات كم دلولنا حلو وخلو ديتملس عطوتات كم دلولنا حلو وخلو نعلمنا بوليتيكا وهنتات كم دلولنا حلو وخلو شاقولتنا يسباتها مدر خمس دلولنا حلو وخلو كم كريستيانات يسوع كريستوس كم نايب حت مدحنا غيرنا استقبلنا يو مدحنا زرغاغصنا سبات جن لعل زغنتات زنا املاح كنا مسغنا يغبانا يو مغنياتو املاح እንታይ ጌሩና እንተዳይልና በመንፈሳው በረኸት ዘበለ ኣብ ሰማያት ዝባረኸና አምላኽና በጎይታና ኢየሱስ ክርስቶስን ብሩኽ ይሁን ምስጉን ይሁን ይባረኽ እዚ ነገራት እዚ ዝዛረብ ኮለኹ ደይተመለሰለይ ሕቶ ስለዘይብለይ ኣይኮንኩን ኩሉ ነገራት ስለዝመልአለይ ኣይኮንኩን አባይታ ንዘለው ሁነት ግን ኣይኮንና ንርአይ ድብል ደለኹ አባይታ ንዘለው ሁነት ከም ዘለው እንዳሃለው ኮለው አምላኽ ግና በኢየሱስ ክርስቶስ ዝገበሮ ፈጺሙ ዘይጽምሉ ፈጺሙ ዘይልወጥ ምስ ጊዜ ምስኩነታት ዘይቅየር ነገራት እግዚአብሔር ዝገበሮ ነገራት ስለዘለው ግን ከነመስግኖ ይግባአና ይምስጋና ይግባኦ كبرنا أملاخ سيزين بار እግዚአብሔር በመዓልቲ ጸበባ ይስማዓኻ ስም አምላኽ ያዕቆብ ልዕል ይብልካ ካብ መቅደሱ ረዲኤቱ ይስተደልካ ካብ ጽዮን ካይደግፍካ ንመስዋዕት ብልዕኻ ይዘክሮ ንመስዋዕት ምሕራርካ ድማ ይቀበሎ ኢሉ እግዚአብሔር መስገን ዋጋ ናይ ምድሓን ኢየሱስ ክርስቶስ ዝኸፈሎ ዳዊት ብትንቢታዊ መንፈስ ወይ ድማ መንፈስ ቅዱስ በአፍ ዳዊት ገይሩ ኣብዚ ምዕራፍ እዚ ክዛረብ ከሎ ነዚ ነገራት እዚ ምስፈጸመ ግና ዝገበሮ ነገራት ንአምላኽ ከነመስግነሉ ዝግባአና እንታይ እንተዳይልና አምላኽ ብሞትን ትንሳኤና ኢየሱስ ክርስቶስ ገይሩ ዋጋ ብምኽፋል ካብ መቅደሱ ድማ አምላኽ ረዲኤት ምሰደደሉ አምላኽ ዝገበሮ ነገራት እንታይ እንተዳይልና እምበር ናብ ክብሪ እዩ የእቲና እዚ ብርትዕ እምበር ምስ ስምዒት ዝተተሓሓዘ ነገራት ኣይኮነ ርትዕን ስምዒትን በበይን ስምዒት ኣብዛ ምድሪ እዚኣ ዘለናያ
بزقاطمونا كنت زصلو نغرات حزن كغاطمنا كله ني حزن سمعت كسمعنا قال نغرات تماليلنا كوينو سمعنا كله حغوس كسمعنا او قدمينا سقاطات زفطرو نغرات كغاطمونا وي دما بعينت سغانا خنريهم كلنا سقات كغاطمنا ازي سمعت رتعجن مصحف قدساو حقي بزعبا رتعينا نزارب دلنا بزعبا خلوت زي كل مصحف قدساو حقينا نزارب دلنا حدا غيزي حواري باولوس نتيموثوس كزاربو كل خمزيل اتقال امونيلو مسو انت موتنا مسو دما بهيوت كنبرينا انت تعجسنا نس انت تخحدنا يو نس دما خحدنا يو تتلمنا يو نسون غزا رسو قلم ايكونلوني مؤمن كوين اذ نبري قال እግዚአብሔር اموني داي مالتي انت دايلنا ابتي غيزيتي باولو بيترو تيموثوس كم اغلغالي اب افيسون بمخنيات وانجيل زلو مكرا اب كبابيو شغر طرا يدلو سلازي اب كبابيو موت طرا يدلو سلازي باولوس كزاربو كلن تايلو اتقال اموني مسو انت موتنا مسو بهيوت كنبرينا خبل كلن تاي مالت تدايلنا تداب قدمي خا موت حالي موت يدولو دلو مالت نمنتاي بخونتات يخات موت دل خنبري قال እግዚአብሔር ትንሳኤ ዝባል ነገራት ተዛሪቡ ስለዘሎ ካሙታት እንታይ ትገብሪኻ ሙሱ እንተ ሞትና ሙሱ በህይወት ክነብሪና ይል ትንሳኤ ዝባል ስለዘለዎ ቃል እግዚአብሔር ይሐቅ ካብ ኩነታት ንላል ከባቢኻ አይተሳለጠልካን ይዝም ከባቢኻ ጥዕና የለን ይድብል ከባቢኻ ዝነገራት እዛ አይተማለእን ይድብል ከባቢኻ ዝነገራት እዛ ኣብ ቅድሜኻ ዘስግእ ነገራት አሉ ይድብል ከባቢኻ እዚ ነገራት እዛ አይተማለአልካን ይድብል مصحف قدساو حق جن املاح بكريستوس غيرو اب سمايات زبارخنا بروخ يكون يدب سلازم بار مسوات مسغانا نخونتات سغيركا كونتات كم دلو نحلو خل سمعيت كم زلو نحلو خل نسمعيت داي كونسي نتي حقنا ناي مصحف قدس حقي نعو امين كام مسغان مالت لو مزنا زي نغرات زي سغيرنا نا املاح كن مسغنو متان ايو እግዚአብሔር መስገን ስለዚህ እዚ መስዋዕቲ ዝመقبال ድባል ነገራት እንባር ናበዩ አምጪና እንተ ዳይልና ናብ ክብሪ አምጪና ስለዚህ ድማ እንተ ዳሪናዮ ከምዚሉ ተዛሪቡ አብዛ ደንበብናዮ እንታይሉ ምዕራፍ 21 ምስ በረኸት ሰናይን ተቀባቢልካዮ ይኻሞ አብ ርእሱ ዘውዲ ጽሩይ ወርቂ ደፋአኻሉ ህይወት ለመነካ ምን ወሕድውን ነሐዋሩ ንዘልዓለም ንሐብካዮ ብሳላ ምድሓንካ ክብሩ ዓቢይ ድንቅን ግርማን ድማ ወሰኽካዮ ንዘል ዓለም ራእይ ወሕጅ ንምንታይ ጌርካዮ ኻዩ ንበረኸት ጌርካዮ ኻሞ ኣብ ቅድሜኻ ብደስታ እንታይ ገበርካዮ ሓጎስካዮ ነዚ ነገራት እዚ ኣብ ሮሜ ምዕራፍ 8 ፍቅድ 17 ተዳሪናዮ ከምዚ ኢሉሎ ውሉድ ካብ ኮና ወረስቲ ድማ ይናዩ ንኣምላኽ ወረስቱ ምስ በለ እንታይ ኢሉ ንክርስቶስ ግና መዋርስቱ እዩ ንክርስቶስ መዋርስቱ ማለት እንታይ ማለት ተዳይልና املاح دبحال بتي هلاو منفساو اكل ناي املاح تقود هد دبحال كنزارب كلنا نبعلو بمنفساو هلاو كريستوس ونابو انكلودي ازي وراسي تبحيلو دلو جن بين انت دايلنا بتي ناي بحري تسبئتنا يسوع كريستوس ويد ما بتي سبعو بحري يدزارب دلو بتسموهاني بتسموهانو زورو سموراس نحنا مسومتان كنورسيو يسوع كريستوس اب كندانا ولد كوينو نحنا بو ولد متان كنكون مالت ስለዚህ እምባርና አምላኽ ወረስቱ ንክርስቶስ ግን አንታይሉ መዋርስቱ እንታይ እዩ ትደውረሰና አንተ ዳይልና እምባር ኣብ መጽሐፍ ቅዱስና ኣብ ዕብራውያን ካላይ ምዕራፍ ካብቲ 9 እስከ 10 ምስ ወስዋዕት ተተሓዘ ከምዚ ኢሉ ብምኽንያት ስቅያት ሞቱ ካብ መላእኽቲ ገለ ቁርብ ተታዕተ ኢየሱስ ኢሉ ግና بتصقع أملاخ أب كندي كل سب ما أنتي دايك جبر موت ما أنت قطعمسي أخليل كبرن جرمان تغللو تاين جبر لنا نريو علنا مسبلة إتي كلهم ما أنتو كلون بو زخنة نبو زحات خواد ناب كبري تاين ناجبرة الناتهم إلو ناتي رئيس مدحنهم بسكياتو كفتسمون تاي جبرهم تجبوي نعم تاي متان كأتوم نبوزحات حوات سناب كبر متان كأتوم
ስለዚህ አምላኽ ኢየሱስ ክርስቶስ አቢሉ ኣብ ሰማያት ድብል ሓሳባት እምባርዚ ሐዋርያ ጳውሎስ ነቲ በመንፈሳዊ በረኸት ዘበለ በክርስቶስ ገይሩ ኣብ ሰማያት ዝባረኸና አምላኽ ይባረኽ ወይ ድማ ይመስገን ኢሉ ደዛርቦ ደሎ እንታይ እንተዳይልና ካብ ኩነታቱ ውጪ ኢሉ እና ጻሐፈ ሁሉ ድራአዩ ነገራት እንታይ እንተዳይልና ኩነታተይ ካሊዩ ግን ኣብ ቅድመይ ዘሎ ክብሪ ካሊዩ ስለዚህ አምላኽ ኢየሱስ ክርስቶስ አቢሉ ነዚ መንፈሳዊ በረኸት ስለዝባረኸን ግን አምላኽ ስሙ ይባረኽ ይድብል ደሎ ስለዚህ ሎ ምስኪ ካብ ኩነታትና ንውፃ ንኩነታትና ንሓዶ ይኮንኩን ድብል ደሎ እምነት ሓቅነትና ይኩነታት ኣይክሕድኒ ግና ኸልዕል ኩነታት ይመላለስ ነገራት ከም ደለወና ሃለዎ ኸሎ ብምስጋናኻ ግን ነገራት ቀሊሎም ክትሪኦም ኢኻ ክርስትናኹም እዩ ዝምህረና ዘይተመለሱ ሕቶታት እናሃለዎ ኸሎ ሕማም እናሃለዎ ኸሎ ሽግር እናሃለዎ ኸሎ ስእነት እናሃለዎ ኸሎ ግን ንኣምላኽ ምምስጋን ናይ መወዳእታ ሓሳባት ስለምንታይ እዩ አምላኽ ነዚ ነገራት እዚ በኢየሱስ ክርስቶስ እቲ ትንቢታዊ መልእኽቲ ሐዋርያ ዳዊት ዝዛረቦ ደሎ ዝተፈጸመ እንተልዓልና ኣብኡ መታን ክንውከል ድማ እዩ ሱቱ ኩልትና መታን ክኸው ንጸላእትና ስዒሩስ ንሕና ኣብኡ መታን ክንውከል በቃ መቸም ኣብ ሽግር ኣብ ኩነታት ሓደ ጊዜ ነገራት በእምሮ መፍትሖም ክስእኖም ኮለኻ ክብደታቶም ብዙሕ ጊዜ ሕልኽልኽ ክኸውን ኮሎ ደገፍ ኩሉ ዝኽእል የድለካይ ሓደ ጊዜ ከምኡ ንኸውን ኢና ፖለቲካዊ ኩነታት ናይ ሃገርና ፖለቲካዊ ኩነታት ናይ ከባቢና ፖለቲካዊ ኩነታት ናይ ዓለምና እዚ ሕጂ ዘሎ ኩሉ ነገራት ክንርኢ ኮለና ዓለም መመሊሳ እናገደደት ወሊሳ እናኸፈት ትኸደሉ ዘላ ኩነታት ክንርኢ ኮለና ከም ሰባት ኣብዛ ምድሪ እዚኣ ምህላውና ሓደ ጊዜ እዚ ነገራት እዚ ብኸመይ ክፍታሕ ይኽእል ኢልና ኣብ ኣእምሮና ሕቶ ይኾነና እዩ ግና ነገራት ከምኡ እናሃለዎ ኸሎ ነዚ ነገራት እዚ ክፈትሕ ዝኽእል ልዕሊ እዚ ነገራት እዚ እውን ከመላለስ ዝኽእል ትውክልቲ ዝኾነ እግዚአብሔር ግን ኣሎና ናብ አምላኽ መታን ክንውከል ዝሰምዓና ብኸያትና እህታና ሽግርና ድርዳ አምላኽ መታን ክህልወና እዩ ኢየሱስ ክርስቶስ ንምድሓና እንታይ ገይርዎ እንተዳኢልና ፈጺሞ ስለዚህ ዳዊት ክዛረብ ኮሎ እምባር እንታይ ኢሉ ተዛሪቡ እንተዳኢልና ወ አምላኽ ንንጉስ እንታይ ግበሮ ኢሉ መሲልኩም አድሕኖ ነጥቁብ አድሕኖ ስለምንታይ በታ ንጠርዓላ መዓልቲ እንታይ ግበረና ኢሉ ይስማዓና ተዳ አድሒን ካዮ ትውክልትና ክኸውን ተዳ አድሒን ካዮ ብሽሙ ክንጽልይ እንኮለና መልስ ክህልወና እዩ ስለዚህ ነጥቁብ እንታይ ግበሮ ኢሉ ዳዊት ብናይ ትንቢት መንፈስ ክዛረብ ኮሎ አድሕኖ ለዝም ባር ከምዚ ኢሉ ንቁቡ እግዚአብሔር ከም ዘድሓኖ ሕጂ ፈለጥኩ ብናይታ የማነይቲ ኢዱ ሓይሊ ምድሓን ካብ ቅድስ ሰማይ እንታይ ክገብረሉ ክምልሰሉ ራእዩ ሽዑ ከምዚ ኢሉ ገሊአቶም በሰረገላታት ገሊአቶም በፍራስ ይእመኑ ንሕና ግና ንስም እግዚአብሔር አምላኽና እንታይ ክንገብሮይና ክንዝክሮይና ንሳቶም ደኒኖም ወድቁ ንሕና ግና ደልዲልና ንቀውም እግዚአብሔር ንንጉስ አድሕኖ በታ ንጠርዓላ መዓልቲ ኸዓ እንታይ ይግበረና ይስማዓና እንታይ መታን ክንከውን ተዳኢልና ገሊአቶም በፍራስ በትደለዎም ነገራት ክእመኑ እንከለዉ ጽባሕ እዚ ነገራት እዚ ኣይድሕኖምን እዩ ንሕና ግና ብዘለና በዝሎም ተራእዩ ጽባሕ ዝጠፍእ ሎም አብኢድና ደሎ ጽባሕ ግና አብኢድና ክህሉ ዘይክእል ብኡ መታን ከይንምካሕ ብኡ መታን ከይንውከል ልብና ኣብኡ መታን ከይወድቕ ኣብኡ መታን ከይንውከል ግና ኣብ አምላኽ መታን ክንውከልሲ ወአምላኽ ንንጉስ እንታይ ግበሮ ኢሉ አድሕኖ እዩ በታን ጠርዓላ መዓልቲ መታን ክሰምዓና ኩሉ ጊዜ ንውከሎ መታን ክኾነልና ብኡ ምጽላይ መታን ተቐባልነት ክህልዎ ነገራትና ኩሉ ሻዕ ሃሊና ኣይሃሊና ትውክልትና ግን ኣባኻ መታን ክኸውን ንንጉስ እንታይ ግበሮ ኢሉ አድሕኖ أفقد إسرائيل حدا كزارب كله شو خمس إلو نتسلعت خا زبلو إدكا تاخد قبرهم يايلو كتروحهم يا يمان يتغا ندوم زتقولو خا كتروحهم يا سم مس اتبت حمسي كم رسون أتون كتقبرهم إخا زيابهر بغتاعو انتاي كقبرهم كوعتهم حوي دما كبال عمي مسبلة نفريهم كام مدري نزورهم كام ما أخذ دك سب كتت فوق إخا كفاءات حلينهم يممو زيسلت وكي مخرو زبانهم كتملسهم يخمو قستغا ناب جنبارهم أبيلكا خدف إخا وجزي أبهر بحيلخا العل بل إلو جابير مسك بار
እዚ ነገራት እዚ ካብ ኮነ እንታይና ንብል ደለና እንተ ኢልና እምበር ንኣምላኽ ስለዚ ዝተፈጸመ ፍጻመ ከነመስግኖ ይግባአና እዩ ነገራት ከም ዘለዎ እናሃለዎ ኸሎ በዚ ዝተፈጸመ ፍጻመ ግና እዚ ኩሉ ናበይ እዩ ዘምጻና እንተ ኢልና ንኣምላኽ ስለ ስልጣኑ ንኣምላኽ ስለ ዕብየቱ ንኣምላኽ ስለቲ ዝገበሮ ግብሪ ንኣምላኽ ስለቲ ዘለዎ ፖዚሽን ነገራት ዳሓለፈ ግዜ ገርመኒ ነይሩ ምዚ ምትሓሓዝ ስለ ዘለዎ ክዛረበሉ ሓውና ሰሎ ናመሃረ ከሎ ቅድሚ እዚኣ ዝነበረት ሓደ ግዜ ፖስቱን ገይረያ ነይረ እንታይ ኢሉ ነገራት ከም ዘለዎ እናሃለዎ ከሎ ትውክልትኻ ትምክሕትኻ ዝፋናት ናይ ሰባት ክስታይ ክኸውን ከሎ ኣምላኽ ግን ኣብ ዝፋኑ ኣሎ ስለዚ ንኣምላኽ ከተመስግኖ ዝግባእካ ኣምላኽ ኣብ ዝፋኑ ስለ ዘሎ ኣምላኽ ኣብ ስልጣኑ ስለ ዘሎ ስለዚ ድማ ከምዚ ኢሉ እግዚአብሔር መስገን ወእግዚአብሔር በኃይልኻ እንታይ ግበር ኢሉ ልዕል በል ምዕራፍ 21 ተዳሪናዮ ንስልጣንካ እንታይ ክንገብር ኢና ኢሉ ክንዝምርን ክንውድስን ኢና ኣብ ከባቢና ንዘሎ ነገራት ርኢና ደይኮነሲ ነቲ ንስኻ ዝገበርካዮ ነገራት ነቲ ዝባረኽካና ነቲ ናትካ ክብሪ ነቲ ናትካ ዕብየት ብምርኣይ ግና ንዓኻ እንታይ ክንገብር ኢና ከነመስግን ኢና ክብል እንከሎ ሎሚ ለና ሓሳባት ትዝርባ ቢለ ናብ መደምደምታ ክኸይድ ምዕራፍ 21 መዝሙር ዳዊት ዝረአናዮ ብትንቢታዊ መልክዕ ዳዊት ብዛዕባ ኢየሱስ ክርስቶስን ኢየሱስ ክርስቶስ ዝገበሮ ነገራትን ክዛረብ ከሎ ካብኡ ገለገለ ሓሳባት ብምውሳድ ተዛሪብና ነርና ንምድሓና ንኣምላኽ ከነመስግኖ ዝግባአና እምበር እንታይ እንተ ኢልና ብክርስቶስ ገይሩ ኣብ ሰማያት ብመንፈሳዊ በረኸት እንታይ ስለ ዝገበረና ስለ ዝባረኸና ስለዚ ኣብ ምዕራፍ 21 ተዳሪናዮ እቲ መጀመርታ ምድሓን ዝበሃል ነገራት ናይ ኣምላኽ ራእይ ናይ ኣምላኽ ልቢ ከም ዝነበረ ኢየሱስ ክርስቶስ ከዓ ነዚ ነገራት እዚ ሒዙ ከም ዝመፀ ዳሕራይ ከዓ ኢየሱስ ክርስቶስ ከዓ ልማኖ ከም ዝነበረ ዳሕራይ ድማ ዋጋ ዝተኸፍሎ ነገራት ከም ዝኾነ እዚ ነገራት እዚ ድማ ናብ ክብሪ ከም ዘምጻና ርኢና ነርና ናብ መወዳእታ ድማ መታን ኣብኡ ክንውከል ኩሉ ነገራት ከም ዘለዎ እናሃለዎ ከሎ ኣብኡ መታን ክንውከል በቃ ንሱ ትውክልትና መታን ክኸውን ስለ ዝኾነ ንኣምላኽ በዚ ነገራት እዚ እንታይ ክንገብሮ ንኽእል ኢና ንብል ዘለና ከነመስግኖ ይግባአና እዩ ንኣምላኽ ክንውድሶ ይግባአና እዩ ንኣምላኽ ከነምልኾ ይግባአና እዩ ሎሚ ክንደይና ዘይተመለሱ ሕቶታት ኣብ ውሽጥና ዘሎ ኣነ ሓደ ካባኻትኩም ንኣምላኽ ግን ምምስጋን እዚ ኩነታት እዚ ኣይክልክሎን እየ ድብል ዘለኹ My Lord, my Lord, my Lord, my Lord. Hallelujah. ምስጋና ግቦይ ዛምላኽ ዘይ ዝብል ዘለኹ ደጊመ ዛረብ ኣለኹ እውጅ ኣለኹ ምስጋና ይግቦይ ኣምልኾ ይግቦይ ውዳሴ ይግቦይ ኣብ ምድሪ ዘለው ነገራት ምስ ስምዒት ዝተሓሓዙ ሎሚ የለው ጽባሕ የለውን ሎሚ ስእነት ኣሎ ጽባሕ ሃፍቲ ክህሉ ሎሚ ሃፍቲ ሎ ጽባሕ ስእነት ክህሉ ይኽእል እዩ ሎሚ ጥዕና የለን ጽባሕ ጥዕና ክህሉ ሎሚ ዘይተመለሰ ሕቶ ኣብ ውሽጢኻ ኣብ ሓዳርካ ኣሎ ጽባሕ ናይ ምስጋና ግዜ ክህሉ ምኽንያቱ በታ ንጠርዓላ መዓልቲ መታን ክሰምዓና ኣምላኽ ነጥቁቡ እንታይ ስለ ዝገበሮ እንተ ኢልና ስለ ዘድሓኖ ወኣምላኽ ንንጉስ እንታይ ግበሮ ኣድሕኖ በታ ንጠርዓላ መዓልትኻ ይስማዓና ኣብኡ መታን ክንውከል ካብ ኩነታትና ወፂና ባዕልና መታን ከይንፈትሖ ገሊኣቶም በፍራስ ገሊኣቶም ሰረገላታት ክእመኑ ከለው ንሕና ግና ኣባኻ መታን ክንእመን ብስምካ ድማ ንሰንደቕ ዓላማና መታን ከነልዕሎ ንዓኻ መታን ከነምልኽ ንዓኻ መታን ከነመስግን ወኣምላኽ ንንጉስ እንታይ ግበሮ ኣድሕኖ ኣድሒንዎ ድማ ተፈጺሙ ኣብኡ ክንውከል ስለዚ ሎሚ ኩነታትና ከም ደለዎ እናሃለዎ ከሎስ ከነኣምላኽ ነመስግን ንኣምላኽ ንወድሶ ንኣምላኽ ክብሪ ንሃቦ ኣምላኽ ክምስገን ዝግብኦ ኣምላኽ እዩ እግዚአብሔር መስገን ንእሽተይ ጸሎት ምዚ ኣርእስቲ ዝተተሓሓዘ ክጽልየ ክንውድእ ድማ ኢና እግዚአብሔር መስገን ንኣምላኽ ክብሪ ንሃቦ ብሩኽ ሰማያዊ እግዚአብሔር ኣቦ بيسوس كريستوس نجارات كم زلوا نحلوا خلوا زي تملسوا حتوتات كم دلوا نحلوا خلوا شجرات زمسلو سقعات زمسلو كم دلوا نحلوا خلوا لسراجنا كنيو خنتات زيابي رابو عبي أملاخ سلزخونكا سلطنا أملاخ سلزخونكا
بمنفساو برخت زبله بخريستوس غيركا اب سمايا سلاز بارخكانا بشم يسوع كريستوس نمسكنكالو بشم يسوع كريستوس كبري نهبكال لومي እግዚአብሔር ጎይታ ሰራዊት ታቦ بتسفى مقراط بمحلال بغواهي بحزن زتوقع لبي بيسوع كريستوس شم እግዚአብሔር አቦ ንስኻ መንፈስ ሓጎስ ክትለኽ ጽልያለሁ መንፈስ ሓጎስ ናይ ምስጋና መንፈስ በኢየሱስ ክርስቶስ ሽም ክትለኽ ጽልያለሁ ጓሂ ዘበለ ሓዘን ዘበለ ሁሉ በኢየሱስ ክርስቶስ ሽም ስልጣን ዝተላዕለ ኸውን እዝዛለሁ በምኽንያት ዘይተመለሱ ሕቶታት በምኽንያት እግዚአብሔር ጎይታ ሰራዊት አቦ ዋይ ዝብል ነገራት አብ ከባቢኦም ብሽግር ዝተኸበቡ በኢየሱስ ክርስቶስ ሽም ስልጣን በዚ ሰዓት እዚ በምስጋና ክስእንዎ ጽልያለሁ مسجانا يغني بالله عملوا يغني بالله لعلغناتات الداسية يغني بالله نعبيتك نسلطانك نار أنا እግዚአብሔር ከነመስክ ብሩህ እግዚአብሔር አቦ ስለዚህ ማህበር እዚ ጽልያለሁ ስለዚህ ሞጋስ እዚ ጽልያለሁ እግዚአብሔር አቦ መንፈስ ሓጎስ መንፈስ ሰላም ናይ ምስጋና መንፈስ بشم يسوع كريستوس كخون يصليالله زخلو ስለትገብር አዜ መስክነካለሁ ትንሳኤ ወድኻ ኢየሱስ ክርስቶስ ሚስጥር ተሰማዓነ ጸሎትና ኢሞ በወድኻ በኢየሱስ ክርስቶስ ጸለና የዘበለ ጸሎት አብ ቅድሚኻ ተቀባልነት ስለዘለዎ ክብርን ህበካለሁና በጎይታናን በመድኃኒናን በኢየሱስ ክርስቶስ ሽም ይልካ አሜን። ወይታይ ባርኩም ተባረኩ።